حزب السلام تانا تقبلوا خبركم تخاطلتين لومي قدام 26 سنة فرق معلتن فرقان استدالو زيناو مسنادو عايزنا لكم قريبنا لنا كتكاتاتلنا بخبر زعدم بيتروس منكسي هرس زينا أبزوا قاش باركان زوبا سلعستان صحم مشابهة تمرت تمرغان أب أقول قلت عنا بستقبر قزيف وفري متن موتاديت هذا النصاناتنا أزي كم زنكي تقليزون سرحتنياتات منستر هابت بحرن فابريكا مفرجو سالينان سدراسوات نايم لاي حلافنت وسيدوم أب مالي أبلع العقاب سلام سراويت ودو حورات أقرات متقعد تقايدو روسيا ما كلاي بحر استراتيجيوي أطوار زي تقالل وتهدرو لمتكايد كم زلا قليتا أب العلي بريزيدنت كولومبيا سافيرا زنبرت هيليكوبتر متقعد كم تخايده تقاليهم حبريتا كاب منستر طعنا تمالي 25 سنة أب موشب مأكلات زواتات مأكل عن سبان دوون بستقبرنا إلى لاباراتور مرمراتات 56 زيقاتات بكورونا فيروس ملكافهم ترقاقيت الله كابز يوم 3 تشعاتنا بسمرا زوا مأكل تشعات بكرن زوا عن سبا كومون شمونتا أب زوادو مال سلستا أب صورنا كلت أب مندفرة حاد أب مايمنة حانتي أب عدغية حاد دما أب سنعفت وشيبهم صنحيام زي كم ديلن كلت فيروس ترقيب وما بسبالات تعاقيهم كن كجبر لهم تصنع سان سلستن بزوا ما كل 10 تغلت دما بزوا عن سبب تغللا 75 زيقاتات حاويم تفانيهم بز مسرة تغللا قطري بكورونا فيروس تلف زيقاتات كسب لومي 15 شوعة 220 بتسحين له 15 كل 220 كل تنكابز يوم حاويم استفانو 20 حدن بمستفلي 470 شوعة دما جنا أبو سبالات تعاقيهم زركوبيهم منستر تعنا 25 سنة كل 20 حدن بموهاد مخاتل معات منستر تمرتن من محدار زواقاش باركان عبد نوزوبا سلعة من محدارات كبابي دباساته حنبكتا طهرة ركبن فوتين زتان صحم مشتابيات تمرتي كابي 20 حادن كساب 24 سنة تمريغان وكل إرينا حاج ميجر نزدالو تبطاب ياسين صالح كغربين أبز التخايد سنسرعات أم محدارتون الزبا أتو إلا محمد علي أبز اسمع قال منغستي محبراوي أقولقلوتات نمسفحن نممعبالين بزوزدو عطب سقمتي إذن استهنصا أبيات التمهرتي مستي أقدمو التتصرقات دميران أم معبالتي خبابي دفاي أبركتو خمزهلوان أمنتو لعلمخانو حبيروم نترى هزباو سراويتن أهدوتات مكتتال دوباتن زموغوسة أتو إلا أب كبابيتات بادن معرن حرمن أبداسات زمهرا زلو أبيات تمهرتي ناب زمناو هنساتات كساقاقرا زكيات صعر كحيل أزها خيروم أزازي إز معراب سمين دوبات كولونيل يوناس بوts أملاخ بوغنو فلت أزقوزهومو زيقاتات مهنات أب سلاسل أمام تراتن أبيات تمهرتي بقليل كم زيت أمت بمتكاس تساتفو حبرة سبن مشارختي سرح أكلاتن كعزز ولد دمادك أمنا ما أدي تمهرتي كلوخن بقبو ككتاتلون أزها خيروم حالافي چنفر منستر تمهرتي زوبا قاش باركا ممهر محمد علي إبراهيم بوغنو اتن حدست أبيات تمهرتي مغطلتا نايتي كم قدام النتاتو كوادت سنحة محبراوي أقولقلتات كم زخونا بمحبار اتهن تساتات زدل وطيت زركبو عدمين تمهرتي زاخلو قلعة أب ما أدي تمهرتي مزنبر سلزخونا أما حدرتي كبابن أنا بابر تعدن قبو ترؤم كتساوتو التحساسيبوم حانتي كاب 10 شديشن أسزباتات قاش باركا زخونت نؤززبات سلعة أب 9 من محدارات كبابن 33 عدتاتن زترنفو 25 شح حزبي ينبرام أب أقولقلت عنا بزقبر زلو قزيفو فري أب زرقعون معبالين روعي إبيت مزقبة بممتو متنا متعديتاتن هتساناتن كبزنكي تقليتو أرسي ماسمورم نزدالو تطبطاب يعقوب قبرتنساي كقربوين أوشت 10 كيلومتر حانت تكالت عنا كتلو زبل بوليس منجسي إرترا مسرت بمجبار عبزرقحن ممعبالن أقرقلت عنا بستغايرو وفري متن متعديتاتن هتساناتن أزيو كم زنكي تقليتهم بستقبر قوسقاساتن كقربن أقرقلت كان محرسي 95 ميتاويت شافان كتابت كا 94 ميتاويت كم زبط حزنت سر سندات منسترت عنا أبش حنش 991 حدن حدش حكام 100 شح زنبره متن متعديتات أبوان وليد ناب 485
117 ካብ 1000 ዝነበረ መጠን ሞት ዕሸላት ናብ 44 ከምኡውን 151 ካብ 1000 ዝነበረ ሞት ትሕቲ 1 ዓመት ናብ 33 ከም ዝወረደ የረድም ብመሰረት እቲ ሓበሬታ ኣብ ዝሓለፈ ናይ ናጽነት ዓመታት ብዝተሰላሰለ ዕማማት ኣብዚ እዋን እዚ 10 ሃገራዊ መወከሲ ሆስፒታላት 6 ዞባዊ መወከሲ ሆስፒታላት 14 ኮማዊ ሆስፒታላት 54 ማእከላት ጥዕና 8 ክሊኒክ ክንክን ኣደን ህፃንን 188 መድበራት ጥዕና 52 ክሊኒካት ብጠቕላላ 332 ትካላት ጥዕና ክዋደደን ከለዋ 236 ሓኻይምን 13600 ዝተፈላለዩ ሞያውን ጥዕና ፈርዮም ኣብ ኣገልግሎት ህዝቦም ተዋፊሮም ኣለዎም ተመሓላለፍቲ ሕማማት ንምቁፅጻር ብዝተኻየደ ውሁድ ጻዕሪ እውን ከም ዓሶ ፖልዮ ቲቢ ከምኡውን ማይ ወለድን ካልኦትን ሕማማት ኣብ ናይ ምውጋድን ምቁፅጻርን ደረጃ ከም ዝበጽሑ እቲ ሓበሬታ ኣነጺሩም ቀረባ ፋውስ ንምውሓስ እውን መድሃኒት እተፍሪ ትካል ተዋዲዳ ብመልክዕ ከኒና ሽሮፕን ሓርጭን ልዕሊ 20 ዓይነታት መድሃኒት ተፍሪ ከም ዘላን ብርትዓዊ ዋጋ ናብ ኩሉ ከባቢታት ሃገር ይባጻሕ ከም ዘሎን ሰነዳት ሚኒስትሪ ጥዕና ኣነጺሩም ኣብ ዞባ ሰሜናዊ ቀይሕ ባሕሪ ሰራሕተኛታት ሚኒስትሪ ሃብቲ ባሕርን ፋብሪካ መፍረዪ ጨው ሳሊናን 20 ጽጉማት ስድራ ሰዋት ናይ ምእላይ ሓላፍነት ወሲዶም ብ23 ሰነ ኣብ ኣዳራሽ ሚኒስትሪ ሃብቲ ባሕሪ ኣብ ዝተኻየደ ስነ ስርዓት እተን ክትወራ ዝተለለያ ስድራ ቤታት ካብ ንዞባታት ፎሮ ባፅዕ ጊንዳዕን ሽዕብን ዝተዋፅኣ ምዃነን ተጋሊጹ ብመሰረት መደብ ሰራሕተኛታት ሚኒስትሪ ሃብቲ ባሕሪ ን15 ሰራሕተኛታት ፋብሪካ መፍረዪ ጨው ሳሊና ኸ ን5 ስድራ ቤታት ነፍሲ ወከፈን ናይ 1 ዓመት 6000 ናቕፋ ደገፍ ገይሮም ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ እስማኤል ዑስማን ኣብ ዘስምዑ ቃል እዚ ተወሲዱ ዘሎ ተበግሶ ኣካል ናይቲ ኣብ ውሽጢ ሃገርን ወፃእን ዝነብሩ ዜጋታት ክወስዶ ዝጸንሑ ተበግሶታት ከም ዝኾነ ብምጥቃስ ካልኦት ኣካላት እውን ተመሳሳሊ ተበግሶታት ክወስዱ ጸዊዑ ንዝተወስደ ተበግሶ ዘመጎሰ ጸሓፊ ግደፍ ኣብቲ ዞባ ኣቶ ረዘነ ኣዶናይ ብወገኑ እቲ ናይ ምእላይ ሓላፍነት ዘላቒ ዝኾነሉ ባይታ ንምፍጣር ኣብ መጻኢ ብዕቱብ ክዝተየሉ ከም ዝግባእ ነጺሩ ኣብ ዞባ ሰሜናዊ ቀይሕ ባሕሪ ብኣባላትን ሰራሕተኛታትን ዝተፈላለያ ትካላትን ውልቀ ሰባትን ዝእለያ ጽጉማት ስድራ ቤታት ክሳብ ሕጂ ኣስታት 150 በፂሕን ምህላውን ሰነዳት ጨንፈር ሚኒስትሪ ዕዮን ማሕበራዊ ድሕነትን የነጽር ኣብ ከተማ ዓሰብ ጽሬት ከተማ ብምውሓስ ብርስሓት ዝመሓላለፉ ሕማማት ንምክልኻል ህዝብና ኣባላት ሓይልታት ምክልኻልን ኣድማዒ ማእተታዊ ንጥፈታት የሰላስሉ ኣለዉ እቲ ወፈራ ብቀንዲ ጎደናታትን ካልእ ከባቢታትን ብስርዑ ከም ዝካየድ ዝጠቐሰ ኣብ ምምሕዳር ከባቢ ዓሰብ ሓላፊ ቁጠባዊ ልምዓት ኣቶ ንጉሰ ፍካረ ኣባላት ክፍልታት እዚ ምብራቕ ነዚ ህዝቢ ዘካይዶ ዘሎ ወፈራ ዝድርዕ ኣበርክቶ ይገብሩ ከም ዘለዎ ሓቢሩ እቲ ስራሕ ምእላይ ኣብ ወሰናስንን ማእከልን ከተማ ዓሰብ ብብዝሒ ዝርከብ ገረብ ተምሪ ሙሳ ከም ዘጠቓልል ዝሓበረ ስታፍ ምምሕዳር እዚ ምብራቕ እቲ ስራሕ ክዕወት ዘድል መሳርሒታትን መሳለጥያታትን ክማላእ ተላብዩ ኣብ ምምሕዳር ከተማ ዓሰብ ሓላፊ ቁጠባዊ ልምዓት ኣቶ ንጉሰ ፍካረ መወዳእታ ህዝቢ ብብዝሒ ኣብ ዝነብረሎም ከምኡውን ናይ ዕዳጋ ቦታታትን ገማግም ባሕርን ካብ ኣገልግሎት ወፃኢ ኮይኖም ዝጸንሑ ኣጋንእ ተጸጊኖምን ሓደስቲ ተወሲኾምን ስለ ዘለዉ ካብ ኣጋንእ ወፃኢ ከይጓሓፍ ኣዘኻኺሩ ዝኸበርኩም ተኸታተልቲ ድሕሪ ዛ ሓጻር መሰጋገሪት ኣህጉራዊ ዜናታት تمالي 25 سنة أب مالي بستخايد متكعت بومب 6 أبالات سراويت مالي كقتلون كله 15 أبالات عقاب سلام سراويت ودحورات هاجرات قصيلم زبزحو كابتم بتي متكعت زواصل وتهدرات جرمن مخانم مع كنازينا كاليهن نايتي متكعت حلف النزو صدا أكل كوانت زيلة أب زوام عرب أفريكان قدامه ومتتتاو بزكاو معتقاس تخايد كخون كم زغلي إمات ኣብቲ ዞባ ብሓፈሻ ኣብ ማሊ ድማ ብፍላይ ሽበራ ንምቅላስ ብዝብል ዕላማ ኣሽሓት ወታደራት ዓቃብ ሰላም ሕቡራት ሃገራት ተዋፊሮም ምህላዎም ይፍለጥ ይኹን እምበር እቲ ሰራዊት ጸጥታዊ ኩነታት ናይቲ ዞባ ኣብ ምህዳእ ዛጊት ዝተፃወተ ተራ ከም ዘየለ ኳዳ ሓይሎ ካብ ኣባላቱ ከም ዝኸሰረ ጸብጻባት ይሕብሩ እዚ ከምዚ ኢሉ እንከሎ ኣብ ምዕራባዊ ክፋል ኒጀር ዕጡቃት ጉጅለታት ብዘካየድዎ መጥቃዕቲ ብውሕዱ 10 ሰላማውያን ሰባት ከም ተቐትሉ ካብቲ ከባቢ ዝተፈኖ ዜና ረድዩ በቲ ኣብ ክልተ ዓድታት ዝተፈጸመ መጥቃዕቲ ሓይሎ ኣባይትን ካልእ ትካላትን ከም ተቃጸለ ሓበሬታ ብተወሳኺ ኣፍሊጡ روسيا ኣብ ምብራቃዊ ሸነኽ ማእከላይ ባሕሪ ወታደራዊ ልምምድ ተካይድ ከም ዘላ ሚኒስትሪ ምክልኻል ሃገር ኣፍሊጡ
እቲ ሓያሎ ነፈርቲ መራኸቢ ውግእን ሳብ ማሪናትን ዝተሰፍኦ ዘለዋ ልምምድ መቐጻልታ ናይቲ ወተሃደራዊ ዓቕማ ንምምዛን ከተካይዶ ዝጸንሐት ንጥፈታት ምዃን እያ ሩስያ ትሕብር። ይኹን እምበር እዚ ሓድሽ ልምምድ ብሰንኪ ጂኦፖለቲካዊ ረብሓታት ምስ ሩስያ ንዘይተቓደዋ ሃገራት ምዕራብ መልእኽቲ ዘመሓላልፍ ምዃኑ ወተሃደራውያን ተንተንቲ ይእምቱ። ብሪጣንያ ዝሓለፈ ቀረባ መዓልትታት ኣብ ማያዊ ግዝኣታ መርከብ ውግእ ከም ዘንቀሳቐሰት እትወቅስ ሩስያ ነቲ ምዕባለታት ብዕቱብ ትከታተሎ ከም ዘላያ ክትሕብር ጸኒሓ። እዚ ኣብ ማእከላይ ባሕሪ ዝካየድ ዘሎ ልምምድ ክሳብ መዓስ ከም ዝቕጽል ኣይተሓበረን ዘሎ። ሩስያ ወተሃደራዊ ዓቕማ ንምምዕባል ኣብ ማእከላይን ጸሊምን ባሕሪ ተደጋጋሚ ልምምዳት ከተካይድ ከም ዝጸንሐት ጸብጻባት ይጠቕሱ። እታ ሃገር ከም ኣካል ናይቲ ወተሃደራዊ ዓቕማ ንምድንፋዕ ከተካይዶ ዝጸንሐት ንጥፈታት ኣብ ዝሓለፈ ቀረባ እዋናት ልዕሊ ፍጥነት ድምፂ ክውንጨፍ ዝኽእል ሚሳይል ከም ዘማዕበለት ኣይርስዓን። ትማሊ 25 ሰነ ኣብ ልዕሊ ንፕሬዚደንት ኮሎምቢያ ኢቫን ዳኮ ኣሳፊራ ዝነበረት ሄሊኮፕተር መጥቃዕቲ ፎኪስ ብረት ከም ተኻየደ ማዕከናት ዜና ንመግለፂ ሰብ መዝታ ሃገር ብምጥቃስ ኣቃሊሐን። እቲ መጥቃዕቲ ምስ ቬኔዙዌላ ኣብ ዘዳውብ ክልል ኣየር ትበረሉ ኣብ ዝነበረት እዋን ከም ተፈጸመ ዝጠቐሰት ሓበሬታ ብሰንኩ ኣብ ህይወት ሰብ ዝወረደ ጉድኣት ከም ዘየላ ረዲዩ። ፕሬዚደንት ኢቫን ዳኮ ነቲ መጥቃዕቲ ናይ ፈራሓት ስጉምቲ ክብል ብምኹናን ፈጸምቱ ንምርካብ ጽዑቕ ስራሕ ክካየድ ኣዚዙ ኣሎ። ኣብ መፋርቕ ናይ ዝወርሒ እዚ ምስ ቬኔዙዌላ ኣብ ዘዳውብ ከባቢታት ኣብ ዝርከብ ወተሃደራዊ ማዓስከር ኮሎምቢያ ብዝተፈጸመ መጥቃዕቲ 36 ሰባት ከም ዝቐሰሉ ይዝከር። መንግስቲ ኮሎምቢያ እቲ መጥቃዕቲ ብዕጡቕ ጉጅለ ኢኤልኤን ተኻይዱ ክኸውን ከም ዝኽእል ምእማቱ ይፍለጥ። ኣብ 2020 ለበዳ ኮሮና ቫይረስ ንምግታእ ብዝተወስደ ናይ ምንቅስቓስ እገዳታት ኣብ ኢንዱስትሪ መጓዓዝያ ኣየር ኣፍሪካ $8 ቢልዮን ክሳራ ከም ዝወረደ ጸብጻባት ኣቪዬሽን ሓቢሮም። ብሰንኪ ስጉምትታት ልዕሊ 7 ሚልዮን ሰራሕተኛታት ትጽላት ብዘይ ስራሕ ክተርፉ እንከለዉ ብርክት ዝበላ መንገዲ ኣየራት ድማ ናብ ደረጃ ጥፈሻ ከም ዝወደቓ እቶም ጸብጻባት ብተወሳኺ ነጺሮም። ቁጠባ ናይቲ ጽላት ናብ ንቡር ክምለስ ብውሕዱ 5 ዓመታት ክወስደሉ ከም ዝኽእል ኪላታት ኣሚቶም ኣለዉ። ለበዳ ኮሮና ቫይረስን ንምግትኡ ዝተወስደ ስጉምትታትን ኣብ ጽላት ቱሪዝም ኣህጉር ኣፍሪቃ እውን ከቢድ ምዃኑ ዝተገልጸ ክሳራታት ከም ዘሰዓበ ይግለጽ። እቲ ለበዳ ኣብ ቁጠባ ዓለም ኣብ ዝሓለፈ 70 ዓመታት እቲ ዝኸፈ ቅልውላው ከም ዝፈጠረ ኪላታት ናይቲ ዓውዲ ይጠቕሱ። ኣሜሪካ ንፊሊፒንስ ልዕሊ $2.4 ቢልዮን ዝዋግኡ ኣጽዋር ክሸጠላ ምዃና ኣፍሊጣ። ብመሰረት ሓበሬታ ሰብ መዚ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ምምሕዳር ፕሬዚደንት ጆ ባይደን ንፊሊፒንስ F-16 ዝዓይነተን 12 ዘመናውያን ነፈርቲ ውግእ ከምኡውን ሚሳይላት ክሸጠላ ወሲኑ ኣሎ። እቲ መደብ መዓስ ከም ዝትግበር እኳ እንተዘይተሓበረ ብኣሉታት ተጸሊዩ ዝጸንሐ ወተሃደራዊ ዝምድና ክልቴን ሃገራት ከም መሓየሾ ከም ዝኽእል ይእመት። ኣሜሪካ መንግስቲ ፊሊፒንስ ኣንጻር ንግዲ ዕፀ ፋርስ ከካይዶ ንጸንሐ ወፍሪ ድሕሪ ምቅዋማ ኣብ መንጎ ክልቴን ሃገራት ዝተኸተመ ወተሃደራዊ ውዕልን ሓደጋ ምፍራስ ኣንጸላሊዎ ምጽንሑ ይፍለጥ። ኣሜሪካ ብዘይካቲ ኣብ ባሕሪ ደቡብ ቻይና እትገብሮ ቀጥታዊ ምትእትታው ኣብቲ መያዊ ኣካል እጀታ ከም ዘለዎን ምስ ዝምጉታ መሻርክታ ወተሃደራዊ ዝምድና ንምድንፋዕ ከም ትሰርሕ ናይ ቀረባ ተዓዘብቲ ይገልጹ። ፊሊፒንስ እቲ ቻይና ዝዓበየ ክፋሉ ላዕላዊ እጀታ ምዃኑ እትገልጾ ባሕሪ ደቡብ ቻይና ከም ዝብጽሓያ እትምጉት። ባሕሪ ደቡብ ቻይና ጽዑቕ ንግዳዊ ንጥፈታት ዝካየደሉ መስመር ኣብ ርእሲ ምዃኑ ብዕቑር ባህርያዊ ጸጋታት እውን ርቡሕ ምዃኑ ይጥቀስ። በዚ ድማ ሃገራት ምዕራብ ነቲ ጸጋታት ንምምዝማዝ ቀጻሊ ምንቅስቓስ ከካይዳ ከም ዝረኣያ ነቲ ዞባ ብቐረባ ዝከታተሉ ወገናት ይሕብሩ። ኣብ ሪፐብሊክ ቼክ ብዝተወስተ ብርቱዕ ህወብላ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ 4 ሰባት ከም ዝሞቱ ዝሓበሩ ሰብ መዝቲ ሃገር ሩስያ ዝርከቦም ልዕሊ 100 ቆሲሎም ብምህላዎም ቁፅሪ ሞታት ክዛይድ ከም ዝኽእል ኣሚቶም። ብሰንኪ ሓደጋ ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ብምውራዱ ኣሽሓት ሰባት ከም ተመዛበሉ ተገሊጹ ኣሎ። በቲ ኣስታት 229 ኪሎ ሜትር ኣብ ሰዓት ዝሕንበብ ህቡላዊ ንፋስ ኣብ ሰፊሕ ክፋልቲ ሃገር መጠንቀቕታ ተኣዊጁ ኣሎ። ኣብ ደቡብ ኣፍሪካ ሓንቲ ኣደ ኣብ ሓደ እዋን 10 ናጽላታት ከም ተጋላገለት ቅድሚ 2 ሳምንታት ዝተጋወሐ ዜና ሓቅነት ከም ዘይነበሮ ማዕከናት ዜና ንመግለፂ መንግስቲ ሃገር ብምጥቃስ ኣቃሊሐን። ኣብቲ እዋን እቲ ነቲ ፍጻሜ ዘነጽር ስእላዊ መሰነይታ ብዘይምንባሩ ዝምልከቶም ኣካላት ደቡብ ኣፍሪካ ነቲ ጉዳይ ክምርምርዎ ከም ዝጸንሑ እዩ ዝግለጽ። ድሕሪ ዝተኻየደ ጽዑቕ መርመራ እቲ ሓቅነት ዘይነበሮ ሓበሬታ ገንዘባዊ ደገፍ ንምርካብ ብመቕረብ ናይታ ኣደ ከም ዝተፈበረኸን ከም ዝተዘርግሕን እዩ ዝሕበር።
تزينا دحر مقلحو حايلو زي منغستاويان تكالاتن ولقا سباتن ገንዘባዊ ሓገዝ ክገብሩ ከም ተራእዩ ይሕበር زي خبركم تخاطرتي زينا نفصم أرسل زينا أبزوا قش باركان وزوا سلعز تان صحة مشتعبيات تمرت تمرغان أبا أقول قلت عنا بستقبر جزي فوفري متن موت عديتات النساناتنا أزيو كم زنكية تقريتون سرحتينيات منستر هابت بحرن فابريكا مفرج أو سالينان سدراس وات نايم لا حلف النتوصيلهم أب مالي أب لعلا عقاب سلام سراويت ودو حورات أقرات متقعد تقايدون روسيا مع كلاي بحر استراتيجي كوات سوار زتال وتادرو لمتكايد كم زلا قليسا أب لعلين بريزيدنت كولومبيا السفيرة زنبرة هليكوبتر متقعد كم تقايد تقالحون زي خبركم تخطات زينا فتسمنا لنا السلام